እዚ ትዕዘብዎ ዘለኹም ከምቲ ኩሉ ግዜ ብህንጥዩነት ነዚ መደባትና እትከታተልዎን እትጽበይዎን ፍልይ ዝበለ ኩርናዕ እያ ሎሚ እውን ሒዛትልኩም መጽያ ዘላ ህድሞና ነባሪት። እዞም ትርእይዎም ዘለኹም ኳዕናናት ሰብ ግርማ ኣያታት ኢና ሒዝና መጺናኩም ዘለና። ሓቅኺ ራሄላ፣ እንታይ ይብሉ መስለኪ መፈክር ናይዞም ማሰኛታት ሲ? ንጎረሮ ኣለስሊስካ ከም ልሕጺ፣ ሽዑ እዩ ከም ባቡር ዝፋጺ እንድዮም ዝብሉ። ሕጂ ኸኣሲ፣ እወ፣ ቁሩብሲ። ሓቅኺ ራሄለይ። ሕጂ ኸኣሲ፣ እወ፣ ቁሩብሲ። ኣብ ለኾፍ ኮፍ ክንብል ከለና፣ ስግር ንስግር ኮይኖም፣ ወይ ፊት ንፊት ኮይኖም ዝበሃሃልዎ ካብ ክልተ መስመር ዘይሓልፍ እዩ። ገረብ መድህን ዝብሉኻ ኣታ ቀብዲ ቆፎ፣ ነዚ ማሰን ኣውሎ ኣይትተናኽፎ፣ ወደይ ኣይትተናኽፎ። እዚ ዝበልካዮ ወኒ ትብሎ ዘለኻ ልክዕ ሓደ ወናም ወይ ከዓ ሓደ በሃላይ ክብል ዝኽእል ሰብ ኣብ ዝኾነ ኣጋጣሚ ውሽጡ ይጉጽጉጾ እዩ። ኣብ ጽቡቕ ኣጋጣሚ፣ ኣብ ጽምብል፣ ኣብ ወፈራ ይኹን ዋላ ኣብ ዝኾነ መመረቕታ ይኹን፣ ኣብ ጥምቀት ይኹን፣ ኣብ ዝኾነ ይጉጽጉጾ ውሽጢ እሞ። ኣብ መልቀስ ክኸውን ከሎ ኸዓ ንሓዘንተኛ፣ ነቲ መሪር ዝሓዝን ሓዉ ዝሞቶ፣ ሓፍቱ ዝሞተቶ፣ ኣቦኡ ዝሞቶ፣ ኣዲኡ ዝሞተቶ ንምጽንናዕ ኢሎም ወየ ኢሎም የጸናንዑ ማለት እዩ። ኣንታ ገመን ክንብላ ባህሊ ዝጸየና፣ ሓደራኹም እባ ሽማ ንገሩና። መቐመጫ ዘይክድን ክዳና፣ መዓልቦ ቁሪ ኮይኑ ጌራቶ ዝባና፣ ድንን ኢላ ዘይትኣስር ሳእና፣ ኣንታ እዚኣስ ንበይና እያ በይና። ባህልን ክብርታትን ማህፀን መንነት እዩ። ባህልን ክብርታትን ውርሻ መጻኢ ወለዶታት እውን እዩ። ባህልን ክብርታትን ቅዋም ሕብረተሰብ ኮይኑ፣ ኣህዛብ ንሓድሕዶም ክከባበሩ፣ ብሰላም ክነብሩ፣ ውርሻኦም ዓቂቦም ንመጻኢ ክሳገሩ ልዑል ኣስተዋጽኦ ይገብር። ኣነ ዝገርመኒ እተን ብጸይተን ይቁነና ኣለዋ ተሰኽቲተን፣ ይሕነና ኣለዋ ተሰኽቲተን፣ ዘይትመጽእ መሲልዋ እታ መዓልተን ኢሎም ምስ ኣልቀሱ። ኣትኔ ትኳሓላ ዶ ተሃብናክን ከምቲ ድላይክን። ኣትኔ ትኳሓላ ዶ ከምቲ ድላይክን እንተሃብናክን። ኣቱሜ ትህብወን ዶ እንተበላኹም ካብቲ ጅባኹም። ኣቱሜ ትህብወን ዶ እንተበላኹም ካብቲ ጅባኹም። ላሎይ፣ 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 ከመይ ኢኺ ኢትዮጵያ ብሩለይ፣ ከመይ ኢኺ ኢትዮጵያ ብሩለይ፣ ምስሊ ማርያም ካብ ማርያም ዘይፍለ፣ ጽባቐኺ ካብ ማርያም ዘይፍለይ፣ ጽብቕቲ ሸኾና፣ ጽብቕቲ ግለግለይ፣ ጽብቕቲ ሸኾና፣ ጽብቕቲ ግለግለይ፣ ናባኺ መጽየ ኣለኹ፣ እስከ መርቕለይ በል፣ እስከ መርቕለይ። ወየ፣ ወየ፣ ወየ። ወየ፣ ወየ፣ ወየ። ብሓቂ ድዩ መይቱ ክፍላ ተኽለ? ብሓቂ ድዩ መይቱ ክፍላ ተኽለ? መንጓድ ሽደን ኣቕርንቱ ተሳሕለ ከም ሓወልቲ ብማዕረ ዝልለ። ፈጣሪኡ ክወስዶ ካብ በለ፣ እሱስ ሕራይ ግብሩ ምኸፈለ፣ እንዳቦ እንደሞ ተበደለ። ኣቦይ ኣሻደበስ ወዲ እንታይ ድብሎ? ኣቦ፣ ሕጂ እኮ ከመይ ኢልካ ትከይድ? እንዳ ዓሶ እዩ ዘሎ ማይ ኣልቦ፣ ንዓይ ትኸይድ ተብሎ፣ ይኣብዮ እሞ ይኸይድ። እታ በቕሊ ንዑ ተሰኪማ፣ እታ ኣድጊ ሓርጭ ተሰኪማ፣ ተመራሪሖም ማይ ኣልቦ ከዱ። 50ታት ግዜ ፈደረሽን እዩ። ሽዑ መራሕቲ ሃይማኖት ምረጹና ኢሎም ኣብ ባይቶ ኤርትራ ኣትዮም ምረጹና ኢሎም ክወዳደሩ ምስ ረኣዩ፣ ስዋ ስትዩ ምስ ወዓሉ፣ ኣባይ ተስፋ ኣዝዮም ጉልቡት እዮም። ኣዝዮም መልክዐኛ፣ ኣዝዮም ግሩም ሰብኣይ እዮም። ባሻይ ወልደጋብር ከኣ ቁንጽብ ኮይኖም ስኖም ፈያር እዩ። በቲ ንፈትዎ ባህሊ፣ በቲ ንፈትዎ ቋንቋ ምትእኽኻብና ኣዝዩ ደስ ዘብል እዩ። ሓደ ቋንቋን ላህጃን ኣሎ። እቲ ቋንቋ ኣጠቓቕማ፣ ንጹርነት ድምጺ፣ ትሕዝቶ ማሰ ወይ መልቀስ፣ ኣተዓጣጥቓ ወይ ድማ ኣዋናዝፋ፣ እቲ ኣልባሳት ዝብል ኣሎ፣ ሰሓብነት ወይ ከኣ ወኒ።